ሰላም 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 ከመለኩም ንሎማ አንቲ ሒዘልኩም መጽየ ዘለሁ ትምርት ቋንቋ እንግሊዝ ካ ፍሊዝ በለይ ፍሊዝ በለ ክብለኩም ከለኹ ቅድሚ ሕጂ የቕርብ ነይረ እንዴ ንጀመርቲ ንማእከላይ ደረጃ ይለቕርብ ነይረ እዚ ናይ ሎማ ዓንቲ ሒዘየ መጽየ ዘለኹ ግን ንኽልት ያኣትኩም ኣይኮነን እዚ ናይ ሎማ ዓንቲ ሒዘየ መጽየ ዘለኹ ንመን እዩ ነቶም ዋላ ሓንቲ እንዶ ዘይብሎም ኣብዚ ቋንቋ እዚ ዋላ ሓንቲ እንዶ ዘይብሎም ኣብ ቋንቋ እንግሊዝ ካብ መጀመርታ ዝጅምሩ ንዓኣቶም እዩ ማለት እዩ እዚ ትምህርቲ እዚ ክብል ከለኹ ግን ነቶም ካልኦት እውን ኣየድልየኩምን እዩ ማለት ኣይኮነን ግን እንታይ እዩ ኣብኦም ዘተኮረ እዩ ንዖማ ተኩረ የ ሰሪሐ ዮ ማለት እዩ ሕራይ እዚ ልክዕ ከምዚ ቋንቋ ትግርኛ ምህር እንዴ ነዞም ቆልዑ ክምህሮም ከለኹ ስ ካብ ምንታይ ለየ ዝጅምር በዚ ስርዓተ ካሪክለም ናይ ሓድሽ ብፍላይ ኣብ ኤርትራ ዘለዎ በይልካ ይጅምር ከም ናይ ቀደም ኣይኮነን ካብኡ ጀሚርካ ኢኻት ትኩስኩሶም ማለት እዩ ንቆልዓ ሕጂ ዚ ናይ ሎም መዓንቲ እዚ እንግሊሽ ኣነ ከዓ ጀሚረየ ዘሎ ከዓ ከምኡ ማለት እዩ እዚ ብፍላይ ነቶም ጀመርቲ ዝኾነ ኣፋፍኖት ዘይብልኩም ዋላ ኣፋፍኖት እውን ክህልዎኩም ይኽእል ዲ ምናልባሽ ምስ ብዙሕ ዘመናት ምስ ብዙሕ ዓመታት ቀደም ትምህርቲ ዝገደፍኩምሞ ንኣኻትኩም መሐደስ እውን ክኸውን ይኽእል እዩ ማለት ፅቡቅ እዩ እዚ ክብል ከለኹ ግን ነቶም ጀመርቲ ዋላ መባእታዊ ደረጃ ትምሃር እውን ኣይጠቕመኩምን እዩ ማለት ኣይኮነን ስለዚ ኩላትኩም ብሓበራ ክትከታተልዎ ብፍላይ ግን ንመናተኩረ ሰራሕ ኮይ ከምዚ ዝብለኩም ዘለኹ ነቶም ጀመርቲ ካብ መጀመርታ መንቋሕቋሕታ ዘይብሎም ብሕፅር ዝበለስ ናይ ቋንቋ እንግሊዝ መሃይ ምጥፋእ በልዋ ሕራይ ናብቲ ኣርእስተይ ከኣት ካብ ፊደላት ኢና ክንጀምር ናብ ኣርእስተይ ከኣት ኣትለኹ ሕራይ እዚኣ ንሪኣ ዘለና ፊደል ኣብ ቋንቋ እንግሊዝ እታ ቀዳመይቲ ፊደል እዚኣ እያ እዚኣ እንታይ ኢና ንብላ እንታይ ትበሃል እዚኣ ኤ እዋ ከመይ ጌርና ንፅሓፋ ኣላ ከምዚኣ ጌርና ንፅሕፋ ኤ ኤ ኤ ኤ ኣብቲ ዳማ ምፁ ዋላ ትርኢንልኹም ኤ ኮነን ኤ ይ ኣሎ ሕራይ ሕጂ ኣብ ቋንቋ እንግሊዝ እንታይ ኣለው ኣፐርኪዝም ሎወር ኬዝ ዝበሃል ኣለው ኣፐርኬዝ ወይ ከዓ ስሞል ሌተርስ ወይ ከዓ ካፒታል ሌተርስ ካ ዝበሃል ኣለው ሕጂ እቲ ኣፐርኬዝ ሎወር ኬዝ ብከመዮም ከምኡ ኢሎሞም ኬዝ ማለት እዚ ዝኾነ መቐመጢ ከምዚ ናይ ባልጃ ዓይነት ወይ መቐመጢ ዓይነት ዋላ ሕጂ ምሽ ቴሌፎንና ምሽ ኬዝ ኣለዎ መቐመጢ ሕጂ ከም ዝሕሰብዎ ከምዚ ቦክስ ዓይነት ከምዚ መቐመጢ ኮይኑ ሲ ዝኾነ ሳፁን ዝመስል ምሕሰብዎ ሕጂ ቀደም ኣብቲ እዚ ቅድሚ ሕጂ ጠቂስየ ስለ ዝፈልጥ እየ ኣብቲ ማሕተም ዝነበረሉ ዘመን ቀደም ፊደላት ከምዚ ናይ ሕጂ ይኮነን ናይ ኮምፒተር ገለ ይነበሮምን እዚ ሕጂ ኣብ ዓላዓሊ ናብ ታሕትን ገይሮ መቐምጥዎ ምሽነቶም ፊደላት ሕጂ ዝበዝሐ ኣብ ቋንቋ እንግሊዝ ተሪኢኹምሞ እንታይ ኣሎ እዚኦም ኣፐርኬዝ ካፒታል ሌተርስ ኣብ ምንታይ ካ ትእትዎም ኣብ ሙሉእ ሓሳብ ክጅምር ከለካ ብዙሕ ኣይትእትዎምን ኢኻ እቶም ንኣሽዮም ቀንዲ ዘሊኻ ሕጂ ረይዎም ኣብዚ ማሕተም ክሓትሙ ከለዉ በብሓደ ናውፅኦም ዝገብሩሉ ነይሮም ማት ኣይቲን ቀለም ናጥምዑን ሕሰብዎ ሕጂ ነተን ንኣሽቱ ኣብ ታሕቲ ገብርዎን ነይሮም ነተን ዓበይቲ ከዓ ኣብ ላዕሊ ማለት እዩ ስለዚ ብከምኡ እዩ ኣፐር ኬዝ ሎወር ኬዝ ተባሂሉ ማለት እዩ ኣፐር ልዕል ዝበለ ማለት እዩ እቲ ከዓ ትሕ ዝበለ ኣራይ እዚ ታሪክ ብከመይ ከምኡ ከም ተባህለ ክነግረኩም ኢለ ትዘገድስ ናብቲ ትምህርቲ ክንምለስ ሕጂ ኤ ኮይኑ ንእዚ ብኤ ዝውከሉ ድምፅታት እንታይ እንታይ ኣለው ከም ምንታይ ሒሰብዎ ከም ኣ ወይ ከዓ ኣ ሕጂ ኣብቲ ኣፍኩም ረይዎ ኣ ክትብል ከለካ ፍኩስ ዝበለ እዩ ወይ ከዓ ኣ ክኣሎ ምጥጥ ዝበለ ኣ ከምዚ ዓይነት ሕጂ እዚ ኤ ዝበሃል እንታይ እዩ ካብቶም ቫውልስ ዝበሃሉ ካብኦም ሓደ እዩ እንታይ እዮም ቫውልስ ንምንታይ ይጠቕሙካ ካልእ መዓልቲ ብዝርዝር ክርእየኒ ኢና ግን እዚ ኤ ዝበሃል ካብቶም ቫውልስ ካብኣቶም እዩ ዚ ሓደ ካብኣቶም እዩ ብትግርኛ ከምዚ ኣናበብቲ ንብሎም
ኣናበብቲ ወይ ከዓ ኣዳምፅቲ ዘድምፁልካ እዚኦም እዮም ቶም ቫውልስ ንብሎም ማለት እዩ። እዚ ሕጂ ሓደ ካብኣቶም እዩ። ንምንታይ እዩ ዘገልግልኩም እዚኦም ቫውልስ ዝበሃሉ? ብዘይ እዚኣቶም ዳርጋ ኣብ ቋንቋ እንግሊዝ ክሰራሕ ኣይትኽእል ኒኻ እዩ። ብዘይ እዚኣቶም ሲ ግድ ናብ ሓደ ቃልሲ ክትረኽቦም ኣለካ። እዚኣቶም እዚኦም ዘይብሉስ ኣይስራሐን እዩ። ቅልል ዝበለ ኣብነት ክበኩም ረይዎ ንመረዲኢ ቀቀል ቢግ ስሞል ዝኾነ ቃል ቶል ርእይዎ ግድን ኣለዉ። እዚ ቢግ ዝብል ዘሎ ርእይዎ ሕጂ ድሓንቲ እናብቡኡ ገለ ካልእ መዓልቲ ክንመፀ ንዲና እዚ ተዘይህሉ ነይሮም እንታይ ምኾነ ብግ ስሞል ትርእዮ ስም ርእይዎ። እዚኦም ሲ ኣገደስቲ ባእታታት እዮም። ኣብቲ ቋንቋ እንግሊዝ ኣገደስቲ ባእታታት እዚኦም ዘይብሉ ሳይስራሐን እዩ ማለት እዩ። እቲ ቋንቋስ ባዶ እዩ። ብዘይ እዚኦምስ ባዶ ሽሕ ሰብዎ። ስለዚ እዚኦም ኣገደስቲ ባእታታት እዮም ኣብቲ ቋንቋ እንግሊዝ ማለት እዩ። ሕራይ እዚኣ እዛ ፍሩታ እዚኣ ኣፕል ኢለ ኣለኹ ሪኹምኒ ኣፕል ኤ ኣፕል ረይዎ ብኣ ዝውከል ድምፂ እዩ። ዚ ኣፕል ኣፕል ኣብዚ ብእንግሊሽ ብቋንቋ እንግሊዝ ኣፕል እዩ። ኤፕለ ገለ ኣይኮነን። ምናልባሽ ብቋንቋ ሽወደን ከምኡ ስለ ኤፕለ ገለገለ ኣይኮነን። እዚ ኣፕል ኣፕል ርእይዎ ኣ ኣብዚኣ ሕጂ ኣ ኮይኑሎ ርእይዎ። ሕጂ ኣብ ገሊኡ ከም ኣ ኸውን ኣብ ገሊኡ ከም ሕጂ ኣብዚ እቲ ዘሎ ትሽግር። ዝበዝሕ ሽግር እንታይ የበዳማ ምፃ መሲልኩም ኣብ ቋንቋ እንግሊዝ ቋንቋ እንግሊዝ ከምዚ ፎነቲክ ኣይኮነን ከም ተፃሕፎ ኣይኮነን ዝንበብ። ንመረድእ ገለ ቋንቋታት ኤሮጳ ሕጂ በዓል ሽወደን ኣነ ቁርብ ኣብ ሽወደን ስለ ዝነበርኩ እዚ ሕጂ ሩም ሂውስ ከም ዘለዎ እዩ ዝንበብ ርኢኹምኣሎም። ሩም እንድሕር ተሎ ሩም ትብሎ ኣርዩኤም እንግሊሽ ግን ከምኡ ይኮነን ከም ተፃሕፎ ኣይኮነን ዝንበብ ብኸምኡ ከዓ ዲፊኮልት ወይ ከዓ ኣሸጋሪ ዝኾን። ሕጂ ኣነ እዚ ክምህረኩም እየ ፀገመምሉን ከም ተፃሕፎ ግን ኣይተንብቦ። ገለገለ ሰባት ሕጂ ካብቲ ሽግር ዝጎንፈኒ ንዓያ ብዞም ማሕበራዊ መራኸቢታት ከምዚ ዝበሃል ምሽ ብሎም ኖ ከመልካ ከም ትብል እዚ ከምዚ ኒ ተፃሒፉ ዘሎ ዝብሉኒ ሰባት ኣለዉ። ሕጂ ኣነ ግን እንታይ እዮም ዝብለኩም ከም ተፃሕፎ ቋንቋ እንግሊዝ ከም ተፃሕፎ ኣይኮነን ዝንበብ። ስለዚ ከምኡ ርኢኹም ሰ ኣይተንብቦ። ሕጂ ንኣብነት እዚ ኣብ ሽወደን ከም ዝበልክኹም ሩም ክበሃል ይከኣል ኮን ኣብ ቋንቋ እንግሊዝ ግን ሜይቢ ራም ይኸውን ዋላ ረም ይኸውን ማለት እንግሊሽ ከምዚ ጊንጣ ዓይነት እዩ ከምዚታት። ስለዚ ብኸም እየ ከም ተፃሕፎ ኣይኮነን ዝንበብ። ሕጂ እዚ ትምህርቲ እዚ ከዓ ናብ ከምኡ ዘተኮረ እዩ። ሕጂ ንስኹም ጀመርቲ ስለዝኾንኩም ብፍላይ እዞም ወላ ሓደ እንዶ ዘይብልኩም ተኸታተሉኒ ትምህርቲ ንዓኻትኩም እዩ። ኣፕል ኣ ኤ ረይዋ ከመይ ፅሒፍ ኣለኹ ሕጂ ኤ ክትፅሕፍ ከለካ ረይዎ ክልተ እተጋደማ ኣብ ጫፍ ተራኸባ ሕንፃፃት ኣራኺብካ ኤ ይኸውን ኣሎ ማለት እዩ። መበቆል ናይዞም ፊደላት ቋንቋ እንግሊዝ ብዙሕ ዝገበር ክዎ መፅናዕቲ የለን። ግን እንታይ ይበሃል ንኣብነት ዋላ በዓል ናና ናትና ሕጂ ቀደም እንታይ ነርና ኣቡጊዳሄ ገለ ዝብል ኣቡጊዳሄ ልክዕ ወይ ከዓ ብናይ ኤብራይስ ተሪኢኹማ ኣሌፍ ድዩ ቤት ዳሌጥ ገለ ናበለ ወይ ኣሊፍ ባእታ ናበለ ናይ ዓረብ ቅፅል ድሕሪኡ ናብ በዓል ግሪክ ምስ መፅኻኻ ኣልፋ ቤታ ናበለ ቅፅል ማለት እዩ። ምሽ ሪኢኹማ ኣልፋ ቤታ ይመሳሰሊ ርእይዎ ከምኡ ናበለ ማዕቢሉ ዝብሉ ሰባት ኣለዉ ክኸውን ይኽእል ይመሳሰሊ ትርእይዎ ኣለዎም። ኣልፋ ቤታ ኢል ካብ ግሪክ መፅኢኻ ስመስካ እዚ ኤ ቢ ወይ ከዓ በዓል እብራይስጥ ቋንቋ እብራይስጥ ሲ ኣሌፍ ቤት ወይ ኣብ ዓረብ ኣሊፍ ባእ ናብሉ ስለ ዝኸዱ ይመሳሰሊ ርእይዎ ተመሳሳላይ ዳርጋ እቲ መበቆል ሲ ናተ ከም ሰንሰለት ኮይኑ ከምኡ ኮይኑ ይስማዓካ። ኣነ ከምዚ ርግፀኛ ኮይነ ይኮንኩን ዝብለኩም ዘለኹ ግን ከምኡ ኮይኑስ ይስማዓካ ትርእይዎ ኣለኹም። ሕራይ እዛ ኤ ከምዛ ዝበልክኹም ከምኡ ትኸውን ኣላ። ስለዚ ኤ ንምንታይ ምንታይ ድምፂ ውክል ኢለኩም ኣለኹ ኣ ወይ ከዓ ኣ
هالون كم اي كمان كوين خلقل خالي كم اي كم زلو اي نعمنا ازحجي ازي لايك ايك ليوا لايك this is like like زي قلاي like is بال اي ريوا تي اخر يكما اي لكم ابل ويابقى لك ريوا ازي قد محجي تقيسي يعني يا رب زي ازي كات هاي كونتن كات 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 ريوا لهم ات حجي انتايو تصبق نغوروك عمقوا انجليز غلا غلا حجي ازي مش ات لكم اللغو ريوا ات اب كتب لك الله وي ساعات كندزي قوين قل ازي preposition يا قال ما عالت قرر اينا حجي بزي ريوا بزي مس وسخنا الله انتاي تقونا انتاي تقونا الله كات حجي ات تبل دمت فليتكم ما تقوان كات كل ما عالتي كونا نقن يتقم كايزي يما زما ساسولو بخمس غير كتركب تقلي كان زي ابي تغيرنا انت تقونيا بات زي من قاعد يا بات كازناي شاكو دينا ننو زو شو ناي مهرمي بات كن من كازيا ايوا بدحريو نزي ا اي ثينك سي كات لنا لنا دي تغير كا دات بالو لو كن اي فلتني انا فات ايوا اف تغيرك جي تغيرك كل القدان زفولت يلن بوغال بدحريو نزي اريوا اندحر نمردي اسكنت غيره اتش ويكا اتش زافيدل زي اتش اللي اسمعكمني اب عاد انجليز اتش ام زبلو اب امريكا وين دي سي اتش اتش زي هات سلاز بلد اللغة حات نزيع L no, H I I don't think J K no L lat اللغوني لات كمان M هو مات اللو زي مات زي تايد بال مات زي منصف حجي رأيو عبكال إشق الرأيو بزي حجي نزيع إي توسي كالا بزي ميت خون mate a rewa mate mat na berat mate mate malat kan tay bisay ka arka ka mahaza ka mate bal lika kam zibzi nabnata ad english hi mate hello mate kam na american they say they buddy way friend to blow mate kam zblu way kam ish classmate nabli namsh wad khfla khat koin classmate roommate classmate way rewa classmate koinu بحن ساعب كلاس مساقه سرح roommate قوينقا مساقه اب كفل بحن ساعب مساقه بحن ساعب اب حد كفل زلو مالتي roommate بحال classmate roommate schoolmate mate مزلو inmate قوينقن inmate زياره وين غير كميت غير كلاغن اسوري نتاسر تقاوي اسور inmate ባላው ማለት ይታሰሩ ዘለሰ መታሰር ተቃሱ inmate ይዝባል እጂ ከምዚያት መስረይዋ ሐራይ እዚያ ናይ ኤያ ገናይ ወዳና ናይ ኤኤ ሳህጅ ብዛባ ኤ ዛረብ ዘለው ቁጥሪን ለኹም ቀሲና ከምዚ ወልኩኹም በፍላይ ተኻታተሉኒ ብዚ ቻነል ቀሲ ለኽ ገልጸልኩም ክፍትኒ ዝኾነ ሕቶታት እንድሕርተለኩም ካ በፍላይ ቶም ጀመርቲ ኣብ ታሕቲ صحافو لي مو ازنتايو لكم صحافو لي بو مسرت فيديو كسرح كفتني حجي بزح حبريت عمتان كيكونوكم ازيا حد صار تأخلوكم ينلوم معانتي حد صار زبالت قالتا ماهيركم لا قدكون غا تسفا قبر حجي خاك كامزجير ريكم نايلوم معانتي ناي اي تراحي ريكم ناي كالغما ناي كنن باب خامزجيرنا باب قاسجيرنا بزح كن ماهر مغانا امن باب قاس باب عصر تدقى كامزياس بزح كتحزيكم يلو تسفا قبر بفلايتهم ولا حد عنده زي بالكم كتحزيكم يلو تسفا قبر ازي حجي زون اي ودا اخون مور كو سوغلي مغنياتو كمي غير كات صحاف انت اي قالك وسقول لي زي اغن لو ما انت كن ابزي اخت اخلوكم يا غني لي سلام مشات